መልእኽቲ ናብ እብራውያን ምዕራፍ 5 ቁጽሪ 1። ካብ ማእከል ሰብ እተወስደ ሊቀ ካህናት ዘበለስ ሞባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብ እዩ ዝሽየም። ንርእሱ ኸኣ ድኻም ስለ ዝጠበቖ ነቶም ደናቑርትን እተጋገዩን ክድንግጸሎም ዝኽእል እዩ። ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውእ ተገብኦ። ከም ኣሮን ብኣምላኽ እተጸውዐ ደኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን እዩ። ከምኡ እውን እቲ ንስኻ ወደይ ኢኻ ኣነ ሎሚ ወለድኩኻ ዝበሎ ኣኽበሮ እምበር ክርስቶስ ባዕሉ ሊቀ ካህናት ምእንቲ ክኸውን ኢሉ ርእሱ ኣየኽበረን። ኣብ ካልእ ስፍራ ድማ ንስኻ ከም ማዕረግ መልከ ጸዲቅ ንዘለኣለም ካህን ኢኻ ከም ዝብል ንሱ ብዘመን ስጋኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን ብዛዕባ ንኣምላኽ ምፍራሁ ምስ ተሰምዐን ወዲ እኳ ክነሱ በቲ እተሰቀዮ ስቅያት ምእዛዝ ተማህረ። ከም ማዕረግ መልከ ጸዲቅ ብኣምላኽ ሊቀ ካህናት ተሰሚዩ ፍጹም ምስ ኮነ ኸኣ ነቶም ዝእዘዝዎ ዘበሉ ኩላቶም ንናይ ዘለኣለም ምድሓኖም ምኽንያት ኮኖም። ካብ እምነት ከይተዓልዉ ተጠንቀቑ። ቁጽሪ 11። ብዛዕባኡ ብዙሕ ነገር እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመኑስ መምሃራን ክትኮኑ እኳ ምተገበአኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ እሞ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ ብጹሓት እዩ።